በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መን ይዘመስግን መን ይዘመስግን ኩሉ ምስ አማረረ ንኽፋእ ተላዒሉ ይኸይድ እንዳተከራኸረ ንጽቡቕ ገዲፉ ናብ ሕማቕ ምስ አምርሐ መን ይዳእ ተመስገን ዝብል ከይተሓለለ እወ መን ይዳእ ተመስገን ዝብል ከይተሓለለ ኩሉ ንረብሓ ንውልቆ ይሰርሕ እንዳማእረረ ንስጉኡ ይሕብሕብ ኣብ ዓለም እንዳነበረ ንብፃዩ ጠሊሙ ንበይነይ ይሕሸኒ ምስ በለ እቲ ምስኡ ዘሎ ካብ ኣምላኽ ምዃኑ ዘንጊዑ ኣበደን ዝበለ እወ እቲ ምስኡ ዘሎ ካብ ኣምላኽ ምዃኑ ዘንጊዑ ኣበደን ዝበለ ዓለምና ተሪራ ደቂ ሰባት ከፊኡ ግብርና ምድራዊ ሓጎስ ንእውጅ ትምኒት ንስጋና ሰማያዊ ኣምላኽ ረሲዕና ምስ ዓለም ተመሳሲልና ኣብ ኩሉ ጉዕዞና ንዕንቀፍ ካብ እግዚኣብሔር ስለ ዝረሓቕና ኣብ ኩሉ ጉዕዞና ንዕንቀፍ ካብ እግዚኣብሔር ስለ ዝረሓቕና ተመስገን ዝብል ተሳኢኑ ኩሉ ኣይኣኽለንን ምስ በለ ንትሕቲኡ ዘለዉ ረሲዑ ዘይናቱ ሃብቲ ምስ ኣልዓለ ንስግኡ ከኣሊ ንነፍሱ ምስ ረስዐ ምስ ደንዘዘ ትእዛዝ እግዚኣብሔር ረሲዑ ከይሓለወ ከይተኣዘዘ እሞ መን ይደኣ ከመስገን ንኣምላኹ ከይደኸመ ከይፈዘዘ እሞ መን ይደኣ ከመስገን ንኣምላኽ ከይደኸመ ከይፈዘዘ ኣብ ሽግሩ መከርኡ ናብ ኣምላኽ ምስ ለመነ ኣብ ጉዕዞ ሳህራ ልብያ ክፅውዕ ምስ ጸለየ ምስ ሓዘነ ምስ ኣምላኽ ምሕረት ኣምላኽ ደልዩ ካብ ፀበባ ክወፅእ ኣዳው ሓፍ ምስ ኣበለ ሎሚ ግን ካልእ ሰብ ኮይኑ እቲ ናይ ትማሊ ምሕረት ስለ ዘየስተባሃለ ሎሚ ግን ካልእ ሰብ ኮይኑ እቲ ናይ ትማሊ ምሕረት ስለ ዘየስተባሃለ ኣቱም ሰባት ንምንታይ ካልእ ንኸውን እስከ ዘይነሰንትን ውዕለት ኣምላኽ ዘይንዝክር ንለምን ነመስግን ክልተ ሰብ ኣይንኹንባ ንምረፅ ውዑይ ወይ ዝሑል ምርጫና ነጸብቕ ዓይንደቂ ሰሓፍ ዳ እንበል ምርጫና ነጸብቕ ዓይንደቂ ሰሓፍ ዳ እንበል ኣፈጣጥራና እስከ ንመልከት ኣምሳል ኣምላኽ ዘለና ብኽብሪ ከም መልክዑ ገይሩ ዝሃበና ንስሙ እንዳመስገና ክነብር ልሳን ዝፈትሓልና እሞ ሕጅስ ደኣ መን ኣሎ ዘመስግን ንኤልሻዳይ ኣምላኽና እሞ ሕጅስ ደኣ መን ኣሎ ዘመስግን ንኤልሻዳይ ኣምላኽና ክምስገን ዝግብኦ ኣምላኽ ናይ ኣቦታትና ኣብ ከርሲ ዴና ከለና በዓሉ ዝመረፀና እስንፋስ ሰኺዑ ብሂወት ዘቆመና እሞ ኣብየሎ ደኣ እቲ መዝሙር ምስጋና ምሕረቱ ዝበዝሐ ካብ ሰማያ ሰማያ ዝወረደ ብፍቓዱ መፀ ስለና ተቐጥቀጠ ተዋረደ ካዕሊ ኩሉ ኣምላኽና ንሞት ዝሰዓረ ኣብ ዕፀ መስቀል ተሰቒሉ ክንዳና ዝተሸንከረ እወ ኣብ ዕፀ መስቀል ተሰቒሉ ክንዳና ዝተሸንከረ ንዘለዓለም ክምስገን ዝግብኦ ብሂወት ዘንበረና ንሓጢአትና ክንንሳሕ ዕድመ ብርእሲ ዕድመ ዝወሰኸና ካብ ሰማያዊ መና ኣውሪዱ ንነፍስና ዝመገበና ኣብ ምድሪ ድማ በረኸት የበርክት ብሰላም የንብረና ኣብ ምድሪ ድማ በረኸት የበርክት ብሰላም የንብረና ነዚ ኩሉ ዝገበረ ኣምላኽሲ ንምንታይ ዘይነመስግኖ ስሙ ምስ ንፅውዕ እኳ በዓሉ ልብና ዝኩሕኩሖ ኣብ ማእከልና ተረኺቡ ማዕድና ክባርኸልና ፃውዒት ድምፁ ንስማዕ ክነብር ምሳና ፃውዒት ድምፁ ንስማዕ ክነብር ምሳና ደረት ናይ ኣቦታትና መሰረት ናይ ሃይማኖትና ኣብ ከውሒ እዩ ተሰሪቱ ርእሲ ማእዝን እዩ ጎይታና በታ ድኽምቲ ዓቕምና ደው ንበል ከይተሓለልና ንኽብሪ ስሙ ኢልና ንቁም ነቕርብ ምስጋና እወ ንኽብሪ ስሙ ኢልና ንቁም ነቕርብ ምስጋና ምሕረት ናይ እግዚኣብሔር ኣምላኽ ምስ ኩላትና ህዝቢ ክርስቲያን ይኹነልና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን።